ሰላም ናይ ኣርማና ቤተሰብ ናይ ታሪኽና ኣጀማምራና ወዳድኣን ኣዝየ ዝፈተኽዋ ማሊና ዝተሰየመት ብልጽቲ ፊልሚ ሒዘልኩም መፅኣ ኣለኹ። ላይክ ኮመንት ሼር ሳብስክራይብ ንዓኹም ቀሊል ንዓና ድማ ዓቢ ነገር እዩ እሞ ምግባር ኣይትረስዑ። ናይ ፊልምና ታሪኽ እንትጅምር ጣልያን ናብ ካልኣይ ኩናት ዓለም ቅድሚ ምእታያ እቲ ዝነበረ ድባብ እናርአየና እዩ። በዚ ገጽ ድማ ሬናት ዝበሃል ወዲ 12 ዓመት ንላለዮ ኣቦኡ ንሬናቶ ሳይክል ክገዝኣሉ እዩ ናብዚ ዘምጽኦ። ሬናቶ እውን እታ ሳይክል ምስ ተገዝኣትሉ ብቁልጡፍ ናብታ ከተማ ከይዱ ምስ መተዓቢቱ ይራኸብ። ናይ ሬናቶ የዕርኽቲ እውን ሳይክል ከም ዝተገዝኣትሉ ምስ ረኣዩ ኣዝዮም ተሓጒሶም እዮም። ኣብቲ ሽዑ ግዜ እቲ ሓደ ዓርኩም እናሃደመ ናብኣቶም እንትመጽእን ኩልኹም ኮፍ በሉ ትመጽእ ኣላ ኢሉ ኩሎም ኮፍ የብሎም። ኩሎም ቆልዑ ብዝግባእ ኮፍ ኢሎም ንመን ይጽበዩ ከም ዘለዉ ሬናቶ ዋላ እኳ ኣይረዳእዮ። ንሱ እውን ሓቢርዎም ኮፍ ኢሉ መን ከም ዝመጽእ ተሃንጢዩ ይጽበ ነበረ። ቀጺሉ እውን ድሕሪ ቁሩብ ደቂቓት ማሊና ዝተባህለት ናይታ ከተማ ኣዝያ ቆንጆ ጓል ብኸባቢኦም ተሓልፍ። ኣብቲ ሽዑ ግዜ ሬናቶ ናታ ጽባቐ ርእዩ ብጽባቐ ይማረኽ እሞ ልቡ ክፈርሕ ይጅምር። ናብኣ ከም ዝተሰሓበ ብዝግባእ ብዘርኢ መንገዲ ንማሊና ኣፍጢጡ ምርኣዩ ይቕጽል እሞ ዓይኑ ካብኣ ምልዓል ኣዝዩ ይኸብዶ። ቀጺሎም ድማ ሬናቶ እናየዕርኽቱ ንማሊና ተሓቢኦም ደድሕሪኣ ብሳይክል እናተኸታተሉ ክሳብ ገዛኣ የፋኒዋ። ናይ ማሊና ኣቦ ዝነብር ንብሕቱ እንትኸውን ንሱ ድማ ዕድሙኡ ካብ ምድፋእ ዝተለዓለ ናይ ምስማዕ ክእለቱ ዝቐነሰ መምህር እዩ። ሬናቶ ምስ የዕርኽቱ ኣብ ሓደ ቤት ትምህርቲ እዩ ዝመሃር። ማሊና በዓልቲ ሓዳር እንትኸውን እንተኾነ ግን በዓል ገዛ ወታደር ስለ ዝኾነ ዝበዝሕ ግዚኡ ካብ ገዝኡ ወፃኢ እዩ ዘሕልፎ። ማሊና ኣዝያ ቆንጆ ስለ ዝኾነ በዚ ምኽንያት ኩሎም ናይታ ከተማ ኣወዳት ንዓ ብዝረኽብዋ ኣጋጣሚ ክለኽፍዋ እዮም ዝፍትኑ። ኩሉ ግዜ ንዓኣ ንምርኣይ ኩምብሕ ጥልዕ ዘይብል ወዲ ኣብታ ከተማ ኣይነበረን። ናይታ ከተማ ዝተረፈ ኣዋልድ ኩለን ድማ ብናታ ጽባቐ ስለ ዝቐንኣ ከማ ቆንጆ ንክኾና ዘይፍንቅልኦ እምኒ የለን። ድሕሪ እቲ ግዜ ሬናቶ ኣብ ቤት ትምህርቲ ኮይኑ ስለ ማሊና ጥራይ እናሓሰበ ንርእዮ። በዚ ምኽንያት ኣብ ትምህርቱ ትኹረት ክገብር ኣይከኣለን። ስለዚ ካብ ቤት ትምህርቲ ምስ ተሰደዱ ብቁልጡፍ ብሳይክሉ ገይሩ ናብቲ ናይ ማሊና መንበሪ ገዛ ይኸይድ እሞ ኣብቲ ማዕዶ ናታ ገዛ ኮይኑ ንሳ ክሳብ ትወፅእ ክጽበይ ይጅምር። ድሕሪ ቁሩብ ጻኒሒት ማሊና ካብ ገዝኣ ትወፅእ እሞ ንሬናቶ ብምልክት ጸዊዓ ሰልዲ ሂባ ሽጋራ ገዚኡላ ንኽመጽእ ትልእኾ። ኣብቲ ሽዑ ግዜ ሬናቶ ንማሊና ኣፍጢጡ ምርኣይ ጠጠው ከብል ኣይከኣለን። ይኹን እምበር እዚ ክስተት ናቱ ሕልሚ እምበር ብጋህዲ ኣይነበረን። ካብ ሓሳቡ ምስ ተመልሰ ንባዕሉ ኣብቲ እምኒ ኮፍ ኢሉ ይረኽቦ። ድሕሪ እቲ ሕልሚ ሬናቶ ናብ ገዝኡ ከይዱ ናይ ኣቦኡ ስረ ሰሪቑ ብምውሳድ ናብቲ እንዳ ሰፋይ ከይዱ ብናቱ ዓቕን ኣሕፂሩ ንክሰፍየሉ ይገብር። ይኹን እምበር ኣቦኡ ትሰረቆ ምስ ፈለጠ ከም ኩዕሶ እናንጠረ ክሃርሞ ይጅምር ብሕርቃን። ንስኻ እኮ ዕድመኻ ቁምጣ ስረ ዝትኽደነሉ እምበር ሙሉእ ስረ ሰሪቐተ ዘይተኸደንኩ ትብለሉ ግዜ ድዩ እናበለ ይሃርሞ። ቀጺሉ ድማ ሬናቶ ማሊና በዓልቲ ሓዳር ምዃና እናፈለጠ ሕጂ እውን ንዓኣ ኣፍጢጥኻ ምርኣይን ምክትታልን ጠጠው ኣየበልን። ካብኡ ብዝበለጸ እቲ ንዓኣ ምክትታል የጠንክሮ። ምሸት እውን ናብ ገዛ ይኸይድ እሞ ኣብ ተኽሊ ተሰቒሉ በታ ንእሽተይ ነዃል ናብ ናታ ክፍሊ ክርኢ ይጅምር። በዚ መንገዲ ድማ ንማሊና ቀትርን ለይትን ምክትታሉ ይቐጽል። ካብ ዕለታት ሓደ መዓልቲ ምሸት ማሊና ኣብ ክፍላ ኮይና ሙዚቃ ኸፊታ እንትጭፍር ሬናቶ ድማ በታ ነዃል ገይሩ ይርእያ ነበረ። ንሱ ንዓኣ ካብቲ ንሓስቦ ንላዕሊ እዩ ብቐረባኣ ኮይኑ ዝከታተላ። ይኹን እምበር ማሊና ግን ዝኾነ ሰብ ንዓኣ ብኸምዚ ዓይነት መንገዲ ከም ዝከታተላ ምንም ዝትፈልጦ ነገር የብላን። ብጽቢሒቱ ድማ ሬናቶ ናብቲ ሙዚቃ ክፍሊ ይኸይድ እሞ ካሴት ገዚኡ ብምምጻእ ኩሉ ግዜ ማሊና ክተዳምጾ ዝነበረት ሙዚቃ ባዕሉ ከዳምጾ ይጅምር። ኣብቲ ሽዑ ግዜ ማሊና ኣዝያ ውቅብቲ ኮይና ናብ ናቱ ክፍሊ ትመጽእ። ንሱ እውን እዚ ርእዩ ኣዝዩ ሕጉስ ይኸውን። ይኹን እምበር ኩሉ ነገር ንሱ ብኣእምሮ ዝፈጥሮ ምስሊ ነበረ። ብጽቢሒቱ እውን ሬናቶ ብሳይክሉ ገይሩ ንማሊና ምክትታሉ ይቐጽል። ኣብቲ ሽዑ ግዜ ኣብታ ከተማ ዝርከቡ ካብ ሃፍታም ክሳብ ድኻ ካብ መዓልታዊ ሰራሕተኛ ክሳብ ዓበይቲ ናይ መንግስቲ ሰበስልጣናት ብተወሳኺ እቶም መናእሰይ ከይተረፉ ዓይኖም ኣብ ልዕሊ ማሊና ከም ዘዕርፉ የስተውዕል። ይኹን እምበር ኩሎም ኣወዳት ንዓኣ ዝርእይዋ ዝነበሩ ኣብ ዝረኸሰት ትምኒት ውሽጢ ኮይኖም እዮም። በዚ ዝተለዓለ
ልኩዕ ንሶም ንማሊና ከምዚ ኢሎም ኣብ ዝርእይዋ ግዜ ኣንስትታቶም ድማ ንማሊና ጓል ብምዃና ኣብ ከክንዲ ዝሕግዝኣ ኣብዚሐን ስለ ዝጸልኣኣ ይጸርፈኣን የመራስሓኣ ነበራ። ምኽንያቱ እተን ጠቕላላ ናይቲ ከተማ ኣጓላት ኣሰብኡንን ናብ ካልእቲ ጓል ቅንዕ ኢሎም ክርእዩ ኣይደልያን። እንተኾነ ግን ማሌና ንሰን ከም ዝደለዮ ኣፈን እንተኸፈታ ንሳ ግን ምንም መልሲ ከይሃበት ስቒላ ሓሊፋተን ትኸይድ ነበረት። ናይ ኩሉ ጸርፍን ምጐሳን ክኢላ ብምሕላፍ ንስጳያ ዘለዋ ፍቕርን ተኣማንነትን ተረጋግጸሎም። ድሕሪ እቲ ኩነታት ማሌና ብእግራ ነዊሕ ተጓዒዛ ኣብቲ ኣቦኣ ንብሕቱ ዝነብረሉ መንበር ገዛ ትበጽሕ። ኣቦኣ እውን ኣዝዩ እናኣረገ ስለ ዝመጸ ማሌና በብመዓልቱ ናብኡ እናመጸት መድሓኒት እናዳለየት ትህቦ። በዚ ምኽንያት ኩሉ ግዜ ንዕኡ ንምሕብሓብ ከይተሰላቸወት ብእግራ ትመጽእ። ሎማዓንቲ ድማ ሬናቶ ብሳይክል ተኸቲልዋ መጺኡ እዚ ተግባራ ተሓቢኡ ይርኢ ነበረ። ብጽቢሒቱ ድማ ኣብታ ከተማ ብዙሓት ናይ ወታደራት መራሕትን ናይ መንግስትን ሰባስልጣናትን ተኣኪቦም ንርእዮም። ቀጺሎም በቲ ማይክሮፎን ነቶም ዝተኣከቡ ሰባት ኣብቲ ዝተኻየደ ናይ ዓለም ውግእ ናይ ማሌና ስብኣያ እውን ከይተረፈ ብዙሓት ወታደራት ከም ዝተሰውኡ እንትእወጀሎም የርእየና። እዚ ዜና ልክዕ ምስ ተሰራጨየ ንማሌና ዘፍቅርዎ ናይታ ከተማ መናእሰይ ኣዝዮም ይሕጐሱ። ምኽንያቱ ማሌና ሕጂ ሰብኣይ ዘይብላ ነፃ ስለ ዝኾነትሎም እዩ። ይኹን እምበር ማሌና ንሰብኣይ ኣዝያ ትፈትዮን ተፍቅሮን ስለ ዝነበረት ምስ ሰውኡ ምስ ሰምዐት ልባ ተሰይሩ መብኻይን ምሕዛን እንተጅምር። ስለዚ ካብዚ ንድሓር ሰብኣያ ደጊሙ ሓቢርዋ ከም ዘይነብርን ንብሕታ እውን ስለ ዝተረፈት እቲ መንበሪ ገዝኣ ገዲፋ ናብ ናይ ኣቦኣ ገዛ ከይዳ ንዕኡ እናሓብሐበት ሓቢራቶ ክትነብር ትወስን። በዚ ገጽ ድማ ሬናቶ ኩሉ ግዜ ንሳ ኣብ ክፍላ ኮይና እንትበኪ ንሱ ድማ ተሓቢኡ በቲ መንበሪ ገዝኦም ኮይኑ ብርሑቕ ይርእያ ነበረ። ድሕሪ ቁርብ መዓልቲ ማሌና ክዳና ሓጺባ እንተስጠሖም ተሓቢኡ ይርእያ። ንሳ ተመሊሳ ምስ ኣተየ ሬናቶ ካብቶም ዝተጸንሑ ክዳውንቲ መሪጹ ጸሊም ናይ ወርቂ መሸፈኒ ሰሪቑ እናሃደመ ናብ ገዝኡ ይኸይድ። ምሸቱ እውን ኣብ ገዝኡ ኮይኑ እቲ መሸፈኒ ኣብ ገጹ እናዘራረዘ ብሓሳብ ምስኣ ይኸውን። ብጽቢሒቱ ንጎ ኣቦኡ ናብ መደቀስኡ ክፍሊ መጺኡ ሬናቶ ብናይ ማሌና ናይ ውሽጢ ክዳና ተሸፊኑ ይርእዮ እሞ ኣዝዩ ሓሪቑ ብኽፉእ ክሃርሞ ይጅምር። ቀጺሉ ድማ ኣቦኡ ሕርቃኑ ኣይወፅን ኣብ ዝበለ ግዜ ሬናቶ ኣብ መደቀሲኡ ክፍሉ እናሃለየ ይቁልፎ እሞ ዙርያኡ ብጣውላ ወቂዑ ይዕሽጎ። ሬናቶ ከዓ ንሰለስተ መዓልቲ ዝኣክል ካብ ማይን ምግብን ርሒቑ ይጸንሕ። በዚ ምኽንያት ጥዕንኡ ኣዝዩ ይቃወስ። ናይ ሬናቶ ወለዲ እውን እዚ ርእዮም እቲ ናይ መንደሮም ሓኪም ናብ ገዝኦም የምጽእዎ። እቲ ዶክተር እውን ብዝግባእ እናመርመሮ ይጸንሕ እሞ ካብዚ ንድሓር ምግቢ ኣብ ሰዓቱ ክበልዕ ኣለዎ። ውፅእ ኢሉ እውን ንጹህ ኣየር ንኽረክብ ግበርዎ ኢሉ ንወለዱ ትእዛዝ ይህቦም። ካብታ መዓልቲ ንሳ ንድሓር ሬናቶ ሳይክሉ ሒዙ ደጊሙ ናብታ ከተማ ይወፅእ። በዚ ገጽ ድማ ናይታ ከተማ ኣንስቲ ኩለን ማሌና እኮ ምስ ካልኦት ኣወዳት ጸታዊ ርክብ ጀሚራ እያ እናበላ እንትናገራ ሓደ ሓደ ኣወዳት ድማ ብኽፉእ ንግግር ልባ እንተቕስልዎ ይርኢ። ይኹን እምበር ሬናቶ ግን ማሌና ከምቲ ንሶም ዝብልዋ ዓይነት ሰብ ከም ዘይኮነት ብዝግባእ ይፈልጥ ነበረ። ብጽቢሒቱ እውን ናይ ማሌና ኣቦ ኣብቲ ቤት ትምህርቲ እናምሃረ ኣብ ዝነበረ ግዜ ጓልኻ ኣብ ሽርሙጥና ዝተርከብ መሕፈሪት ጓል እያ ዝብልን ምስ ብዙሓት ናይታ ከተማ ኣወዳት ጸታዊ ርክብ ዝትፍጽም ከም ዝኾነት ዝገልጽ ብወረቐት ዝተጻሓፈ መልእኽቲ ይበጽሖ። ኣቦኣ እውን እዚ ምስ ሰምዐ ኣዝዩ ሓሪቑ ንማሌና ምሳኻ ሓቢረ ክነብር ኣይደልን ካብ ገዛ ይውፅእ ለይሉ ካብ ገዝኡ የባርራ። በዚ ምኽንያት ማሌና ክሳዳ ደፊኣ ናብ ገዛኣ ተመሊሳ ትኸይድ። ካብ ዕለታት ሓደ መዓልቲ ምሸት ንዓኣ በቲ ፍንስትራ ገይሩ ክርእያ ናብታ ተኽሊ ይስቀል እሞ ማሌና ምስቲ ናይታ ከተማ ዋና ኦፊሰር ርክብ ከም ዝጀመረት ይርኢ። ሬናቶ እዚ ምስ ረኣየ ኣዝዩ ይሓዝን። እቲ ኦፊሰር እውን ምስ ማሌና ዝነበሮ ናይ ዓራት ጸወታ ወዲኡ ምስ ወፀ ሓደ ናይ ስና ሓኪም ናብኡ ቀሪቡ ብቦክሲ ይሃርሞ። እዚ ሰብ ብናይ ማሌና ፍቕሪ ዝዓበደ እዩ ነይሩ። ድሕሪ ቁርብ ጻኒሒት ናይቲ ናይ ስና ሓኪም ሰብኣይ በዓልቲ ገዝኡ ፖሊስ ሒዛ ትመጽእ እሞ በዓል ገዛ ምስ ማሌና ሕቡእ ርክብ ከም ዘለዎ ብምግላጽ ኣብ ልዕሊ ማሌና ክሲ ክትምስርት ከም እትደሊ ዓዊላ ትዛረብ። እታ ሰበይቲ እውን ኣብ ልዕሊ ማሌና ክሲ ትምስርት እሞ ምስ ሓደ በዓል ሓዳር ጸታዊ ርክብ እናገበረት ተረኺባ ዝብል ወረ ኣብታ ከተማ ይሰራጨ። ማሌና እውን በዚ ነገር ኣዝያ ሓሪቓ ናብቲ ኣብታ ከተማ ኣሎ ዝበሃል ጠበቓ ትኸይድ እሞ ኣብቲ ቤት ፍርዲ ንኽሰይ ተኸራኸረ ሌላ
حتى تقربلو اتطبقا ونصا مؤمر وي كጥቀመላ كل ግዜ ስለዝደሊ بقلطف حتى ኣይقبلو بقلطف ናይቲ ቤት ፍርዲ ብይን ይስየም እሞ እቲ ክርክር ይጅመር እቲ ጠበቃ ድማ ማሌና ምስቲ ናይ ስነ ሓኪም ዝኾነ ርክብ ከም ዘይብላን እቲ ኦፊሰር እውን ናይ ቀረባ መሓዛኣ ጥራይ ከም ዝኾነ ብምግላጽ ተኸራኺሩ ይስዕረላ ብድሕሪኡ ናይ ማሌና ጠበቃ ናብ ገዛ መጺኡ ክፍሊቱ ይሓትት ንሳ እውን ንምኽፋል እንትዳሎ እቲ ጠበቃ ዝሓተታ ገንዘብ ግን ካብ መጠን ንላዕሊ ኮይኑ የጨንቃ ንሱ እውን እዚ ኣጋጣሚ ብምጥቃም ብዘይድሌታ እናቐረበ ናይ ስራሕ ዋጋ ዝረክብ ናታ ነብሲ ኣጣዓዒሙ እንትጥዕሞ ጥራይ ከም ዝኾነ ይነግራ ሬናቶ እውን እዚ ኩሉ ነገር ተሓቢኡ ይርኢ ሽዑ ድማ ሃንደበት ካብታ ተኽሊ ወዲቑ ሓንቲ ኢዱ ተሰይሩ ይምለስ ካብቲ ግዜ ንሱ ንድሓር ማሌና ብፍቓዳ ምስቲ ጠበቃ ትቕጽል ምኽንያቱ ኣብዚ ሕጂ ዝኾነ ዓይነት ስራሕ ስለ ዘይብላ ዕለታዊ መነባብሮኣ ንምንባር ክትብል ናይ ግድን ገንዘብ የድልያ ነበረ ስለዚ ምስቲ ጠቕላላ ወፃኢኣ ዝሽፍን ጠበቃ ብሰውነታ ንምስምማዕ የመናተአትን እንተኾነ ግን ብዙሕ ከይጸንሐ ናይቲ ጠበቃ ኣደ እዚ ርክቡ ትፈልጥ እሞ ናይ ቤተሰብና ሽም ኣበላሽኻዮ እናበለት ትረግሞ ንሱ እውን እዚ ኩሉ መርገምትን ጸርፍን ተጻዊሩ ጸኒሑ ምስ ማሌና ዘለዎ ርክብ ንምቁራጽ ይውስን ካብዚ ንድሓር ማሌና ኣብ ገዝኣ ሙሉእ ንሙሉእ ብሕታዊት ኮይና ትተርፍ ኣብታ ከተማ እውን ማንም ሰብ ዝኾነ ይኹን ስራሕ ክህብዋ ፈቓደኛ ኣይኮንን ቅድሚ ሕጂ እውን ብስብኣያ ምኽንያት ዝትረኽቦ ዝነበረት ናይ ጥሮታ ኣበል ጠጠው ንኽብል ገይሮምዎ እዮም ካብ ዕለታት ሓደ መዓልቲ ምሸት ማሌና ሰባት ብዘይ ምንም ምኽንያት ከም ዝጸልእዋ ብምሕሳብ ጸጉራ ክትሕጽረን ክትቆርጸን ትጅምር እዚ ዝትገብሮ እውን ሰባት ኣነ ምንም ነገር ከይገበርኹ ስለ ናተይ ሕማቕ ነገር እንተሓሲቦም ኣነ ኸዓ ንምንታይ ከምቲ ንሶም ዝደልይዎ ሕማቕ ሰብ ዘይኾነሎም ኢላ ብምሕሳብ ነበረ ብጽቢሒቱ ድማ ማሌና ብዝተፈለየ መልክዕ ድምቕ ኢላ ናብታ ከተማ ትወፅእ ጠቕላላ ናይታ ከተማ ኣወዳት ድማ የዒንቶም ካብኣ ንምልዓል ይችገሩ ምኽንያቱ ንሳ ኣብዚ ሕጂ ሰዓት ስብኣያ ከም ዝሞታ ሰበይቲ ጸሊም ተኸዲና ዘይኮነትሲ ማንም ዘይነኽኣ ጎርዞ መሲላ እያ ዝወፀት ንሶም እውን በዚ መልክዕ ስለ ዝረኣይዋ ሕጉሳት እዮም ቀፂላ ድማ ማሌና ናብ ቅድሚት ከይዳ ኣብቲ ሓንቲ ወንበር ኮፍ ትብል እሞ ሽጋራ ኣውፂኣ ኣብ ኣፋ ትገብር ሽዑ ድማ ብዙሓት ኣወዳት ናብኣ ይመፁ እሞ እቲ ሽጋራ ኣነ እየ ዝውልዐልኪ ኣነ እየ እናተባሃሃሉ ክዳፍኡ ይጅምሩ ቀፂሉ ድማ እቲ ሓደ ተሳኺዐሉ ይውልዐላ ማሌና ቅድሚ ሕጂ ጨዋ ጓል ኮይና ክነብር እንትብል ኩሉ ሰብ ኣይፈቐደላን ካብኡ ዝበኣሰ ድማ ድኹም ጎና እናተጠቀሙ ስምዒቶም ከዝሕሉ ይጻደፉላ እምበር ስለዚ ካብዚ ንድሓር ዝኾነ ይኹን ወዲ ናታ ጓል ኣንስተይታ ክጥቀም ስለ ዝደሊ ንሳ ድማ ናይ ገንዘብ ችግራ ንምቕራፍ ክትብል ንኹሎም ኣወዳት እናኽፈለቶም ንኽትምእምን ቆሪፃ ዝደለይዎ ነገር እናሃበት ሰዲ ክትእክብ ትውስን ቀፂላ ድማ ምስ ሓደ ወዲ ተተሓሒዛ ናብ ሓደ ሆቴል ኣትያ ናይ መጀመርያ ስርሓ ህኢላ ትጅምር ሬናቶ ድማ ኣብ ርሑቕ ኮይኑ ሙሉእ ምንቅስቓሳታ እናረኣየ ነበረ ኮይኑ ግን ንሳ ዝትገብሮ ዘላ ነገር ክፈትዮ ኣይከኣልን ኩሉ ግዜ ምሸት ናብ ናይ ማሌና ገዛ እናኸደ ዝትገብሮ ኩሉ ምክትታል ይጅምር በዚ ተግባራቱ እንትቕጽል ኩሉ ግዜ ሓደ ወዲ ናብ ናይ ማሌና ገዛ ከም ዝመጽእ ይግንዘብ ብተወሳኺ ሓደ ሃፍታማት ኣወዳት ምምጽኦም ይቕጽሉ ይኹን እምበር ማሌና ግን እዚ ብምግባራ በቶም ናብኣ ዝመፁ ኣወዳት ኣንስቲ ኣዝያ እናተጸልአትን ብዝበለጸ ቁጥዐአን እውን እናቐስቀሰቶ ነበረት ኣብ ሓፂር ግዜ ውሽጢ እውን ማሌና ኣብታ ከተማ ውሽጢ ኣዝያ ህብብቲ ነብሳ ሸይጣ ዝተሓድር ጓል ትኸውን ውዒላ ሓዲራ ምስቲ ናይታ ከተማ ከንቲባ ከይተረፈ ምድቃስ ትጅምር ሬናቶ እውን በዚ ተግባራ እዚ ኣዝዩ ይሓዝነላ ነበረ ንሱ ፈጺሙ ከምዚ ዓይነት ነገር ክትገብር ከላ ክርኢ ኮነ ክፈቅዳ ይደልን ብዚ ኸዓለ ዓቕሚ ክሕግዛ ይፍትን ይኹን እምበር ኣብዚ ሕጂ ንሱ ኣዝዩ ንእሽተይ ቆልዓ ስለ ዝኾነ ብዝኾነ ይኹን መንገዲ ክሕግዛ ኣይኽእልን ካብ ዕለታት ሓደ መዓልቲ ሬናቶ ንማሌና ምስ ክልተ ናይ ጀርመን ፖሊሳት ክትወፅእ ይርእያ እዚ እንትርኢ ሬናቶ ፈጺሙ ክዕገዝ ስለ ዘይከኣለ ነብሲ ስሒቱ ናብ መሬት ይወድቕ ድሕሪ እቲ ሓደጋ ናይ ሬናቶ ኣደን ዓበይቲ ኣርጋጉቲ ሰባት ሬናቶ ብርኩስ መንፈስ ዝተተሓዘ መሲልዎም እቲ መንፈስ ንምውጋድ ኢሎም ናብቲ እንዳ ጸሎት ከይዶም ነቲ ካህን ንክጽልየሉ ይነግርዎ
እዚ ከምዚ ኢልና ሃለየ ኩለን ኣንስቲ ማሌና ምስ ሰብኡነን ዝትገብሮ ዘላ ፆታዊ ርክብ እናግደደቶ ስለ ዝመፀ ኩለን ምስ በዓል ገዘን ዘለወን ርክብ ገሃንም ብምምሳሉ ኣብኣ ዘለወን ትዕግስቲ ወዲአን ነበራ። ስለዚ ካብ ዕለታት ሓደ መዓልቲ ዝተወሰነ ኣንስቲ ተሓባቢረን ናብቲ ማሌና ምስ ሓደ ወዲ ዝደቀሰትሉ ሆቴል ተኣኪበን ኣትያ ቀፂለን ድማ እተን ዝመረረን ኣንስቲ ንማሌና ፀጉራ ሒዘን እናጎተታ ኣውፂአን ኣብቲ ጎደና ይድርብያ ክዳውንታ እውን እናቐደዳ ብኽፉእ ምስ ሃረማኣ ሕርቃንና ይዝሕልን ኣብ ዝበለን ግዜ ፀጉራ ቆራሪፀን ብምድርባይ መልክዓ የበላሽኦ ገጽታ ክሳብ ዝቕየር እውን ቅጥቅጥ ኣቢለን ምስ ሃረማኣ ብቁልጡፍ ካብታ ከተማ ክትወፅእ ከም ዘለዋ የጠንቅቕኣ። ብዘሕዝን መልክዑ ኣብቲ ከባቢ ዝርከብ ዝኾነ ይኹን ወዲ ንዓኣ ካብ ከምዚ ዓይነት መሃረምቲ ከናግፋ ዝመጽእ ኣይነበረን። ስለዚ ማሌና በቲ ዝበፅሓ ነገር ኣዝያ ሓዚናን ተጎዲኣን እያ። ስለዚ ኣብታ ከተማ ምንባራ ቐፂላ ብተወሳኺ ጸርፍን ማሃረምትን ክትጻወር ስለ ዘይትኽእል ብስቕታ ካብታ ከተማ ክትወፅእ ትውስን። ሬናቶ እውን እዚ ኩሉ ነገር ኣብ ርሑቕ ኮይኑ ብምርኣይ ይከታተላ ነበረ። ድሕሪ ቁርብ ጻኒሕት ናይ ማሌና ሰብኣያ ብህይወት ተሪፉ ናብታ ከተማ ይመጽእ። ንሱ ዋላ እኳ ብህይወት እንተተረፈ ሓንቲ ኢዱ ግን በቲ ውግእ ምኽንያት ስኢኑ እዩ። ኩሉ ናይታ ከተማ ነባሪ ድማ ምምላሱ ብምርኣዮም ኣዝዮም ይስንብዱ። ቀፂሉ እውን ንማሌና እናኣለሻ ናብቲ መንበሪ ገዝኦም ይኸይድ። ናብ ገዝኡ እንትበጽሕ ገዝኡ ከም መጽለሊ ገይሮም ዝሓዝዎ ብዙሓት ሰባት ኣብቲ ዙርያ ገዝኡ ሰፊሮም ይርእዮም። እዞም ሰባት እዚኦም በቲ ውግእ ምኽንያት መንበሪ ገዝኦም ዝሰኣኑ እንትኾኑ ሕጂ ብሓባር ዝነብሩ ኣብዚ ከባቢ እዮም። ቀፂሉ ድማ ናይ ማሌና ሰብኣያ ናብቲ ከተማ ከይዱ ስለ ናቱ ሰበይቱ ኣድራሻ ይሓትት። ይኹን እምበር ሰበይቱ ግን እንታይ ከም ዝኾነትን ኣበይ ከም ዝኣተወትን ንምንጋር ማንም ሰብ ፈቓደኛ ኣይኮነሉን። ናብቶም የዕርኽቲ እውን ከይዱ ሰበይቱ ናበይ ከም ዝኸደት ይሓቶም። ንሶም ድማ ሰበይቱ ንሱ ኣብ ዘይነበረሉ ግዜ ዝትገብሮ ዝነበረት ነገር ምንም ከየትረፉ ይነግርዎ። ንሱ እውን ስለ ዝተነገሮ ናይ ሰበይቱ ነገር ንምእማን ይኣብዮ እሞ ምስቶም ሰባት ክጋጠም ይጅምር። ኣብቲ ሽዑ ግዜ ሬናቶ መጺኡ ኣዝዩ ብምሕራቕ ንናይ ማሌና ሰብኣያ ስለ ሰበይቱ እቲ ሓቂ ክነግሮ ደልዩ ነበረ። እንተኾነ ግን ናብቲ ወታደር ቀሪቡ ንሰበይትኻ ከምዚ እዮም ገይሮም ኢሉ ንምንጋር ድፍረት ኣይነበረን። ሬናቶ ሰበይቱ ማሌና ብኣየነ ኣባቡር ናበይ ከም ዝኸደትን ብዝግባእ እዩ ዝፈልጥ። ስለዚ ምሸት ተሓቢኡ ናብቲ ናይ ሰብኣያ መሕደሪ ይኸይድ እሞ ኣብ ንእሽተይ ወረቐት ደብዳቤ ጽሒፉ ብምድርባይ ቀልጢፉ ካብቲ ቦታ ይስወር። ኣብቲ ደብዳቤ ድማ ማሌና ክሳብ ሕጂ ከም እትፈትዮን ማሲናና ብትበሃል ከተማ እውን ከም ዝኸደት ጽሒፉሉ ነበረ። ብድሕሪኡ ናይ ማሌና ሰብኣያ ሽዑ መዓልቲ ምሸት በታ ዝተባህላ ባቡር ተሳፊሩ ነታ ዝጠፍአት ሰበይቱ ክእልሻ ይኸይድ። ድሕሪ ሓደ ዓመት ማሌና ምስ ሰብኣያ ናብታ ከተማ ተመሊሳ ትመጽእ እሞ ናይ ሰብኣያ ኣእዳው ኣጣሚራ ሒዛ ኣብቲ ሰፊሕ ናይታ ከተማ ጎደና እናተጓዓዘት ትርአ። ኣብቲ ሽዑ ግዜ ኣብኡ ዝነበራ ኣንስቲ ኩለን ማሌና ካብቲ ናይ ቅድም ብዝበለጸ ቆንጆ ኮይና ምምላሳ ርእየን ኣዝየን ይድነቓ። እንተኾነ ግን ኣብዚ ሕጂ ንሳ ምስ ሰብኣያ ስለ ዘላ ቁንጅናኣ ንዓተንን ንሰብኡነንን ከምቲ ናይ ቅድሚ ሕጂ ኣስጋኢ ከም ዘይኸውን ብምግንዛብ ይረጋግዓ። ኩሉ ሰብ ናይ ማሌና ድፍረትን ዓርሰ እምነትን እንትርእዩ ኣዝዮም ይግረሙ። ስለ ንሳ ድማ ብዝበለጸ ብኣድናቖት ምንጋር ይጅመሩ። ኣብ ዝቕጽል መዓልቲ እውን ኣቑሑ ንምግዛእ ናብ ዕዳጋ ኣብ ዝኸደት ግዜ ቅድሚ ሕጂ ንዓኣ ዝሃረማ ኣንስቲ ኩለን ትሕት ኢለን እመቤተይ ደሓን ዶ ሓዲርኺ እናበላ ሰላምታ የቕርባላ። በዚ ዝተለዓለ ማሌና ኩሉ ነገር እናረስዓት ብምምጻእ ንሰላምተአን መስኒ ክኾነን ኢላ ከመይ ሓዲርኽን እናበለት ትምልሰለን። ቀፂላ ድማ ማሌና ካብ ዕዳጋ ዘድልያ ገዚኣ ናብ ገዛ እናተመሰት እናሃለየት ሃንደበት እቲ ፌስታል ተቐዲዱ ዝተወሰኑ ፍረምረ ናብ መሬት ይወድቁ። ልዑ ድማ ሬናቶ ብቕልጡፍ መጺኡ እቶም ፍረምረ ኣኪቡ ብምሃብ ይሕግዛ። ማሌና እውን ኣመስጊና ልክዕ ናብ ገዛ ክትኸይድ እንትብል ሬናቶ ጽቡቕ ዕድል ይኹነልኪ ኢሉ ትምኒቱ ይገልጸላ። ንሳ እውን ዝተወሰነ ሰከንድታት ተገሪማ እናረኣየቶ ጸኒሓ መንገዳ ትቐጽል። ካብዚ ንድሓር ሬናቶ ሳይክሉ ሒዙ እናገንሐ ብምኻድ ንድሕሪት ግልጽ ኢሉ እናረኣያ ብኣእምርኡ ምስ ባዕሉ ምንግጋር ይጅምር። ቀጻሊ ምስ ዓበየ ምስ ብዙሓት ኣዋልድ ፍቕሪ ክምስርት ይኽእል እየ። ምስአን እውን ብዝግባእ ክቀራረብ ይኽእል እየ። ኩለን ድማ ክንፈላለ ከለና ግን ኣይትርስዐናን
ትዝክረና ኢኻ እናበላ ክሓታኒ ይኽእል እየን ኣነ እውን ዝህበን መልሲ እንተሃለየ እወ ብዝግባእ ክዝክረክን እየ ዝብል እዩ ዝኸውን ይኹን እምበር ኣነ ዘለዓለም ዘይርሳዕ ጓል እንተሃልያ ሓንቲ ማሊና ዝተባህለት ጓል 40 ዓመት ሰበይቲ ንሳ ጥራእያ እናበለ እንትጓዓዝ ፊልምና እውን ይውዳእ